ክቡራት ኣሕዋተይ፣ ክቡራት ኣሓተይ፣ ተኸታቲሉ ድመጸኩም እዚ ቅንያት እዚ ድሩስ ብዛዕባ ፊቕሂ ክኸውን እዩ። ፊቕሂ እንታይ ማለት እዩ? እሱኸ እንታይ ብልጸት? ዑለማ ክጅምሩ እንከለዉ፣ ኩሎም ፉቀሃእ እቲ ኪታብ ናቶም እንተ ደኣ ግንጽል ኣቢልካ፣ መጀመርያ ኣብ ኪታብ ናይ ፊቕሂ እንታይ ኢኻ ትረክብ? ኪታብ ጠሃራ፣ ወርቂ ወይ ካብ ብሩር እተሰርሐ ኣዋኒ ክህልወና ብጣዕሚ እዚ እንታይ እዩ ማለት እዩ? ሓደ ሰብ እንድሕር ደኣ ሕማም ኣለዎ ኮይኑ፣ እሞ እቲ ሕማም እቲ ጉድኣት ከምጽኣለይ ይኽእል እዩ ነብሰይ ተተሓጺበ ወይ ውድእ ተገይረ እንድሕር ደኣ ድብል ኮይኑ፣ ኣይግደድን እዩ ነብሱ ክሕጸብ። እንታይ ደኣ? ካብቲ ፍጥረት ናታ ኣላህ ጀለ ወዓላ ወርሓዊ ጽግያት ገይሩላ። እዚ ጽግያት እዚ ደም ድወጻ፣ ንዕኡ ድማ ደንብታት ገይሩሉ ረቡና ስብሓን። ዝሓለፈ ድሩስ ዝወሰድናዮ ብምሉኡ ብዛዕባ ኪታብ ኣጠሃራ ነይሩ። ሎማዓንቲ ካብ ኪታብ ኣጠሃራ ወዲእና ናብ ኪታብ ኣሰላ ክንኣትው ኢና። الحمد لله رب العالمين، والصلاة والسلام على رسوله الأمين، وعلى آله وصحبه وسلم تسليما كثيرا. أما بعد، ክቡራት ኣሕዋተይ፣ ክቡራት ኣሓተይ፣ ኣቐዲመ እስላማዊ ሰላምታይ ከሕልፈልኩም። السلام عليكم ورحمة الله وبركاته። ካብዚ ቀጺልና፣ እዚ ቅንያት እዚ ሒዝናዮ ዘለና ድሩስ ብዛዕባ ፊቕሂ ሒዝና ኣለና። እዚ ፊቕሂ እዚ ድማ እንታይ ማለት እዩ? ብዛዕባ እቲ ተግባራዊ ዒባዳታት ትትግብሮ ማለት እንታይ ኣለና? ዒባዳ ናይ ልቢ ኣለና፣ ዒባዳ ብኣካልና ንትግብሮ ነገራት ኣለና። እዚ ፊቕሂ እዚ ዑለማ ብምንታይ ኸሲሶሞ፣ ብምንታይ ፈልዮሞ፣ ናይ ምንታይ ኣጽናዒ ሳብጀክት ገይሮሞ፣ ብዛዕባ እቲ ተግባራዊ ዒባዳ ንትግብሮ ኣየናይ እዩ እቲ ዝግባእ፣ ኣየናይ እዩ ዘይግባእ፣ ኣየናይ ሓላል ይኸውን፣ ኣየናይ ሓራም ይኸውን፣ ኣየናይ ፈርዲ ይኸውን፣ ኣየናይ ሱና ይኸውን፣ ብዛዕባ እዚ መጽናዕቲ ዘካይድ እዚ እንታይ ተባሂሉ ይጽዋዕ? ፊቕሂ ተባሂሉ ይጽዋዕ። ጠይብ፣ ኣሕዋተይ፣ ዝሓለፈ ድሩስ ብዙሕ ወሲድና፣ ብዛዕባ ናይ ተየሙም ወሲድና፣ ከምኡ እውን ብዛዕባ ናይ ጉስል ወሲድና፣ ከምኡ እውን ኣቐዲምና ብዛዕባ ናይ ነዋቅድ ኣልውዱእ፣ ውዱእ ከመይ ጌርካ ክትገብር ከም ዘለካ፣ ኩሉ እዚታት ወሲድናዮ። እዚ ኩሉ እዚ ንምንታይ ክሕግዘና ይኽእል? ነቲ ዝዓበየ ዒባዳ ብቐዳምነት፣ ንሱ ኸኣ እቲ ዒባዳ ናይ ምንታይ ማለት እዩ? ዒባዳ ናይ ሰላት። ካብኡ ቀጺልካ ድማ ከምኡ ከምኡ ዝኣምሰለ ዒባዳታት ደሎ፣ ከመይ ጌርካ ንረቢ ስብሓንሁ ወተዓላ ብጠሃራ ጌርካ ዒባዳ ክትገብረሉ ከም ትኽእል ይሕግዘካ እዚ ጉዳይ እዚ ማለት እዩ፣ ብኢዝኒላሂ ተዓላ። ጠይብ፣ ናይ ሎማዓንቲ ደርሲ እንወስዶ ምስቲ ዝሓለፈ ድሩስ እተኣሳሰረ ኮይኑ፣ ግን ንምንታይ ንበይና እዚኣ ንዝክር ኣለና? ኣሃምያ ስለ ዘለዋ እዛ ጉዳይ እዚኣ፣ ኣገዳስነት ስለ ዘለዋ እዛ ጉዳይ እዚኣ ንበይና ፈሊና ክንዛረበላ ኢና ቢሓውሊላሂ ተዓላ። ንሳ ድማ ብዛዕባ እንታይ ኢና ክንዛረብ? ብዛዕባ ኣሕካም፣ ደንብታት ናይ ምንታይ? ናይ ኢዛለት ነጃሳ። ነጃሳ ከመይ ጌርካ ተልዕሎ? ነጃሳ ከመይ ጌርካ ተልዕሎ? ኣብቲ መጀመርያ ብዛዕባ ናይ ጠሃራ ክንዛረብ እንከለና እንታይ ኢልና ኔርና? ጠሃራ ማለት እንታይ ማለት ኢልና? ረፍዕ ልሓደስ ወኢዛለት ልኸበስ ኢልና ኔርና። ያዕኒ እቲ ሓደስ ከመይ ጌርካ ከም ተልዕሎ፣ እቲ ሓደስ ድማ ተጠቒስናዮ ነበርና። ብዛዕባ ናይ ውዱእ፣ ከምኡ እውን ናይ ጉሱል፣ ከመይ ጌርካ ውዱእ ከም ትገብር፣ ከመይ ጌርካ ነብስኻ ከም ትሕጸብ፣ እዚታት ኢልና። ካብኡ ሕልፍ ኢልና ድማ እንታይ ኢልና ዘኪርና ኔርና? ኢዛለት ልኸበስ። ኣልኸበስ እንታይ ማለት እዩ ኣሕዋተይ? ኣልኸበስ ኢሎም ዑለማ ሸይ ዓይኒ፣ ያዕኒ ድድህሰስ ነገር፣ ዓይናዊ ብዓይንና ንርእዮ፣ ክንሕዞ ንኽእል ነገራት ኮይኑ፣ ግን እዚ ጉዳይ እዚ እንታይ እዩ? ነጃሳ ዝኾነ ጉዳይ ማለት እዩ። እዚ ነጃሳ እዚ ከመይ ጌርካ ተልዕሎ፣ ብዛዕባ እዚ ከመይ ጌርካ ተጽርዮ፣ ብዛዕባ እዚ ኢና ክንወስድ ሎማዓንቲ ቢሓውሊላሂ ዓዘ ወጀል። ጠብዓን ኣላህ ስብሓንሁ ወተዓላ ኣብ ቁርኣን እንታይ ኢሉና? ወስያበከ ፈጣሂር ኢሉ ረቡና ስብሓንሁ ወተዓላ። ቀቅድሚ ናብቲ ሰላትካ ምኽያድካ፣ ሰላት ቅድሚ ምስጋድካ፣ ናብ ሰላት ቅድሚ ምእታውካ እንታይ ግበር? ክዳንካ ኣጽሪ ኢልዎም ንነቢይና ሰለላሁ ዓለይሂ ወሰለም ኣላህ ስብሓንሁ ወተዓላ። ኣላህ ስብሓንሁ ወተዓላ ንነቢ ዓለይሂ ሰላቱ ወሰላም ከምኡ ክብሎም እንከሎ ድማ ንኹሉ ኡማ ማለት እዩ፣ ንዝኹሉ ህዝቢ ናይ ላኢላሃ ኢላላህ ንኹሉ ዝውክል እዩ እዚ ጉዳይ እዚ። ንምንታይ? ነቢ ዓለይሂ ሰላቱ ወሰላም ናባና እንታይ ክገብሩ እዮም መጺኦም? ንዓና ክምህሩና ኢሎም ስለ ዝመፁ ማለት እዮም النبي صلى الله عليه وسلم። ولذلك እቲ ነጃሳታት ኣብ ምንታይ ኣብ ምንታይ እዩ ድኸውን እንድሕር ደኣ ኢልና ተዛሪብና፣ ነጃሳ ኣብ ሰለስተ ነገራት ይህሉ ወይ ድማ ኣብ ሰለስተ ነገራት ይጠብቕ። ኣብዚ ሰለስተ ነገራት እዚ እንድሕር ደኣ ጠቢቑ ከመይ ጌርና ንዕኡ ነልግሶ ድማ ብዛዕባኡ ኢና ክንዛረብ። እቲ ቀዳማይ ኣብ ምንታይ ይኸውን ኢሎም? يكون في الجسم ኢሎም። ኣብ ምንታይ? ኣብ በሸራ፣ ኣብ ኣካልካ ይኸውን ኢሎም ማለት እዮም። ኣብ ኣካልካ እንድሕር ደኣ ነጃሳ ኣጋጢሙካ እንታይ ክትገብር ኣለካ? ካልኣይ፣ እንድሕር ደኣ ነጃሳ ኣብ ክዳንካ እንድሕር ደኣ መጺኡካ እንታይ ክትገብር ኣለካ? ሳልሳይ፣ ኣልቡቅዓ ይብሉ ዑለማ። ቡቅዓ ድማ እንታይ እዩ? እትሰግደሉ ቦታ ማለት እዩ። ቦታ ድማ እቲ መሬት ክኸውን ይኽእል ወይ እውን እቲ ስጋዴት ትሰግደሉ ክኸውን ይኽእል። ኣብዚ ሰለስተ ቦታታት እዚ እንድሕር ደኣ ነጃሳ ኣጋጢሙ ከመይ ጌርካ እቲ ነጃሳ ተልዕሎ ኢሎም ማለት እዮም። ጠይብ፣ እቲ ነጃሳታት ዓይነታት ኣለዎ። እንታይ እንታይ ነጃሳ ኣለና? ነጃሳ ድነቅጽ ኣሎ፣ ወነጃሳ ድማኒ ዘይነቅጽ፣ ያዕኒ እቲ ዓይኒ ናቱ ዘይጠፍእ ኣሎ። ከም ምንታይ ማለት እዩ? እንድሕር ደኣ እቲ ነጃሳ ፈሳሲ ነገር እንድሕር ደኣ ኮይኑ፣ ኣብ ሓደ ቦታ ምስ ወደቐ፣ እዚ ፈሳሲ እዚ ወይ ድማ እዚ ነጃሳ እዚ እንድሕር ደኣ ብጸሓይ ድነቅጽ ኮይኑ ወይ ብንፋስ ድነቅጽ ኮይኑ እንታይ ሕኩም ኣለዎ? ከዛሊክ ካልእ ዓይነት ድማ ነጃሳ ኣለና፣ ንሱ ኸኣ ዝድህሰስ ነቒጹ እውን እቲ ኣስሊ ናቱ ዘይጠፍእ እንድሕር ደኣ ኮይኑ፣ እሱ ኸኣ እንታይ እዩ? ከም ኣልጋኢጥ፣ ያዕኒ ቀልቀል እንድሕር ደኣ ኮይኑ፣ እዚ ቀልቀል እዚ ወላ እውን ንፋስ እንተሃረሞ፣ ወላ እውን ጸሓይ እንተሃረሞ፣ ኣብ መጨረሽኡ እንታይ እዩ ማለት እዩ? እቲ ኣካል እቲ ኣይጠፍእን እዩ ማለት እዩ። ኢላ ንነዊሕ ዓመታት እንድሕር ደኣ ጸኒሑ ወይ ንነዊሕ ግዜ እንድሕር ደኣ ጸኒሑ፣ ምስቲ ጸሓይን ምስቲ መሬትን ተሓዋዊሱ እንድሕር ደኣ፣ እቲ ኣስሊ ናቱ እንድሕር ደኣ ጠፊኡ፣ ናቱ ሕኩም ክህልዎ እዩ። ላኪን ዳምኑ እቲ ጁርም ናቱ ኣሎ፣ እቲ ኣካል ናቱ ኣሎ፣ እዚ ካልእ ሕኩም ናቱ ድማ ክህልዎ እዩ ማለት እዩ። ጠይብ፣ ሕጂ እንታይ ክንብል? ኣብታ መጀመርያ ክንመጽእ፣ እታ ቀዳመይቲ እንታይ እያ? ኣብ ኣካልና ነጃሳ እንድሕር ደኣ ኣጋጢሙና፣ ኣብ ኣካልና ነጃሳ እንድሕር ደኣ መጺኡ፣ ብምንታይ ጌርና ነጽርዮ? መጀመርያ እቲ ዘጽሪ ንኸበስ፣ ነዚ ነጃሳ እዚ ዘልዕል እንታይ እዩ ኢሎም ዑለማ? ማይ ይብሉ ማለት እዮም። ማይ እዩ ዘልዕሎ ኢሎም ማለት እዮም። ያ ሰላም። ኢዘን ብዘይ ማይ ከ ንዕኡ ከነልዕሎ ንኽእል ዶ? ጠብዓን ዑለማ ኣብዚ እኽትላፍ ገይሮም። ገሊኦም ዑለማ ኢሎም ብማይ እንተዘይኮይኑ ብኻልእ ኣይጸርይን እዩ፣ ኣይለግስን እዩ ኢሎም ማለት እዮም። ካልኦት ዑለማ ከኣ ኢሎም ላ፣ እንድሕር ደኣ እቲ ዓይኒ ናቱ፣ እቲ ናቱ ነገር እንድሕር ደኣ ተዳህሲሱ ካብ ነብሲ ጠፊኡ እንድሕር ደኣ ድኸይድ ኮይኑ፣ ወላ ብዘይ ማይ እውን ጌርካ እንታይ ክትገብር ትኽእል ኢኻ? ከተልዕሎ ትኽእል ኢኻ ይብሉ ማለት እዮም። ኢዘን እንድሕር ደኣ ብዘይ ማይ ክጸሪ ኮይኑ፣ ማለት በንዚን ኮይኑ፣ ላምባ ኮይኑ፣ ገለ ኮይኑ፣ ዝኾነ ፈሳሲ ዘይ ማይ እንታይ ክገብሮ ይኽእል እዩ ማለት እዩ። እቲ ኣሳስ ናቱ እንድሕር ደኣ ሓግሒጉ ደልዕሎ እንድሕር ደኣ ኮይኑ፣ እዚ ናብ ጠሃራት ኣካልካ ክቕየር ይኽእል እዩ ማለት እዩ። ጀሚል። ናብታ ካልኣይቲ እንድሕር ደኣ ኣቲና፣ እታ ካልኣይቲ ድማኒ ኣብ ምንታይ እንድሕር ደኣ ኮይኑ? ኣብ ኣካል። ጠብዓን እታ ቀዳመይቲ ካብ ኣካልካ እንታይ ክኸውን ኣለዎ? ተማመን ክለግስ ኣለዎ። ላ ራኢሓ ናቱ ክህሉ የለን። ከምኡ እውን እንታይ ክህሉ የብሉን? እቲ ሕብሪ ናቱ ድዩ ወላ እቲ እንታይ ናቱ፣ እቲ ጨና ናቱ፣ እቲ ኣስሊ ናቱ እንታይ ክኸውን ኣለዎ? ኩሉ ተላዒሉ ዝኸደ ክኸውን ኣለዎ ማለት እዩ። ጠይብ፣ እታ ካልኣይቲ ኣብ መላብስ ናትካ እንድሕር ደኣ መጺኡ ኸ? ኣብ መላብስ ናትካ እንድሕር ደኣ መጺኡ ከዛሊክ እንታይ ክኸውን ኣለዎ ዑለማ ኢሎም? እቲ ነገር እንድሕር ደኣ ድጽሞቕ እንድሕር ደኣ ኮይኑ ኢሎም፣ ማለት እቲ ኣካል ሕጂ ከምዚ ክዳን ድጽሞቕ እዩ። ከም ክዳን እንድሕር ደኣ ኮይኑ ኢሎም፣ ድጽሞቕ ተኾይኑ ተሓጺቡ ብማይ እንታይ ክግበር ኣለዎ ኢሎም? ክጽሞቕ ኣለዎ። ምእንቲ እንታይ? ኩሉ እቲ ነጃሳ ምስኡ ዘርጠብጠብ ኢሉ ምእንቲ ክኸይድ ኢሎም ማለት እዮም። ኢዘን ኣብ መላብስ እንድሕር ደኣ ኮይኑ ከዛሊከ እንታይ ክግበር ኣለዎ? ክጸሪ ኣለዎ፣ ክጽሞቕ ኣለዎ፣ ምእንቲ ኤሽ ካብቲ ነጃሳ ኣጋጢምዎ ደሎ ካብኡ ምእንቲ ክጸሪ ይብሉ ዑለማ። ጠይብ፣ ካብዚ ሓሊፍና ድማኒ እንታይ ይተርፈና? እንድሕር ደኣ ኣብ መሬት ኮይኑ ኸኒ፣ ኣብ መሬት እንድሕር ደኣ ኮይኑ ክልተ ሓላት ክህልዎ እዩ። መሬት ጠቢዐት ልሓል እንታይ ኣይኮነትን? ትጽሞቕ ነገር ኣይኮነትን። ወይ እውን ንዓኣ ሓግሒግካ ናብ ካልእ ክትሰዳ ትኽእል ነገር የለን ማለት እዩ። ኢዘን እንታይ ኢኻ ትገብር ማለት እዩ? እቲ ነጃሳ ክልተ ዓይነት ኣለና። ነጃሳ እንድሕር ደኣ ብማይ፣ ብፀሓይን ብንፋስን ድነቅጽ እንድሕር ደኣ ኮይኑ፣ ንሱ እንታይ ይኣኽሎ ኢሎም ዑለማ? ማይ ከተፍስሰሉ ይኣክል ኢሎም ማለት እዮም። ማይ ከተፍስሰሉ። ወሊዛሊከ ነቢይ ሰለላሁ ዐለይሂ ወሰለም ሓደ ኣዕራቢ ናብ መስጊድ ኣትዩ። ኣዕራቢ እንታይ ማለት እዩ? ሃገረሰብ ማለት እዩ። እዚ ሃገረሰብ እዚ ናብ መስጊድ እትው ኢሉ ምስ ኣተወ ናብቲ መስጊድ እንታይ ገይሩ? ዘይፈልጥ ብምዃኑ ግፍሕ ኢሉ እቲ መስጊድ ርእይዎ። ገለ ሰባት ርሑቕ ኢሎም ካብኡ ስለ ዝረኣየ እንታይ ገይሩ? ጽግዕ ኢሉ ኣብቲ መስጊድ ሸይኑ ማለት እዩ። ምስ ሸነ እዞም ሰባት ኩሎም ተኣኪቦም መጺኦሞ። ኣብ መስጊድ ክትሰግድ ኢሎም ኩሎም ተጨኒቖም ማለት እዮም። እዚ ሰብ እዚ እንታይ ክገብርዎ ደልዮም? ያዕኒ ክቋየቕዎ ጀሚሮም ማለት እዮም። ፈንታይ ይብል ነቢይ ሰለላሁ ዐለይሂ ወሰለም መጺኡ ይብል። እንታይ ይብል? ብኣቢ ሁወ ወኡሚ፣ በቦይን በደይን ይኹነኒ እዚ ነቢይ እዚ ይብል። ኣላሁ ኣክበር። ላ ነሃረኒ ወላ ከሃረኒ ይብል። እንታይ ኣይገበረንን? ኣየንጸርጸረ፣ ወላ ሕማቕ ኣይተዛረበ፣ ወላ ደረበኒ ወላ ኣይሃረመንን ኢሉ። ኢነማ እንታይ ኢሎሞ ነቢይ ሰለላሁ ዐለይሂ ወሰለም? ኢሎሞ ያ ኣኸል ዓረብ፣ ኣንታ ዓረብ፣ እዚ ኮኒ እዚ መስጊድ ንዒባዳ እንተዘይኮይኑ ንዚ ከምዚ ተሰርሐስ ኣይኮነን ማለት፣ ያዕኒ ናብኡ ክትሸነሉ ወይ ድማ ኣብኡ ደገ ክትወፀሉ ኣይኮነን ተሰሪሑ እዚ ቦታ እዚ። እዚ ቦታ ተሰራሓሉ ኮኒ ዒባዳ ንኽግበረሉ ንኽስገደሉ ዳ እዩ እዚ መስጊድ ተነዲቑ እምበር ንኸምዚ ጉዳይ ኣይኮነን ተነዲቑ። ስለዚ ኣብ መስጊድ እንታይ ኣይትግበር? ከምዚ ትግበር ድሕሪ ሕጂ ኢሎም ነቢ ዓለይሂ ሰላቱ ወሰላም ኣመረ ሊሰሓባ፣ ነቶም ሰሓባ እንታይ ኢሎሞም ነቢ ዓለይሂ ሰላቱ ወሰላም? ማይ ኣምፅኡ ኢሎሞም። ፈኣተው ቢደልዊን ሚን ማእ ኢሎም። እንታይ ሒዞም መፂኦም እዞም ሰሓባ እዚኣቶም? ማይ ብሳንኬሎ ገይሮም ሒዞም መፂኦም። ፈንታይ ኢሎሞም ነቢ ዓለይሂ ሰላቱ ወሰላም? ኣሪቁ ዓለይሂ ልማእ፣ ማይ ኣፍስሱሉ። ንምንታይ? ንዚ ሽንቲ ዝሸነሉ ኣብዚ ቦታ እዚ ማለት እዩ። ኢዘን እዚ ሰብ እዚ እታ ድሸና እንድሕር ደኣ ክንዲ ኩባያ እንድሕር ደኣ ኮይና ክንዲ ምንታይ ማይ ኣፍሲሶምሉ ማለት እዮም እቶም ሰሓባ? ከንዲ ያዕኒ ጀርደል ወይ ድማ ሳንኬሎ ማይ ኣፍሲሶምሉ። እንታይ ኮይኑ ማለት እዩ? ምስዚ ምስ ተሓወሰ እንታይ ክኸውን እዩ? ካላስ ኩሉ ያዕኒ ናብ መሬት ክሃምም እዩ ወይ ናብ መሬት ክኣትው እዩ። ፈእቲ ኣስሊ ነጃሳ እንታይ ኮይኑ ማለት እዩ? ምስቲ ብዝሒ ናይ ማይ ካላስ ጠፊኡ ማለት እዩ። ሕጂ እንተ ደኣ እቲ ነጃሳ ብፀሓይን ብንፋስን ድነቅጽ ኮይኑ ማለት ፈሳሲ ነገር እንድሕር ደኣ ኮይኑ እንታይ ንገብር ማለት እዩ? ማይ ብዝሒ ማይ ነፍስሰሉ። እዚ ማይ እዚ ዘፍሰስናሉ እንታይ ይገብሮ ማለት እዩ? ንዕኡ ያዕኒ ከጽርዮ ይኽእል ማለት እዩ። ጠይብ፣ እታ ካልኣይቲ እንታይ ክትከውን እያ ማለት እዩ? እታ ካልኣይቲ ነጃሳ እሞ ኸዓ ዝተሓዝ ወይ ድማ ዝነቅጽ ነገር፣ ዝነቅጽ ኮይኑ ድማ እቲ ጁርም ናቱ፣ እቲ ኣካል ናቱ ዘይጠፍእ እንድሕር ደኣ ኮይኑ፣ ከምቲ ዝበልናዮ ቀልቀል እንድሕር ደኣ ኮይኑ፣ እዚ እንታይ ክትገብር ኣለካ? እቲ ኣስሊ ናቱ ነቒጹ ይኹን ደይነቐጸ፣ እቲ ኣስሊ ናቱ መጀመርያ እንታይ ክገብር ኣለዎ? ክለዓል ኣለዎ፣ ክለግስ ኣለዎ ካብቲ ቦታ ማለት እዩ። ክለዓል ኣለዎ፣ ካብቲ ቦታ ክለግስ ኣለዎ። እንታይ ክትገብር የብልካን። ድሕር ደኣ ቀልቀል ኮይኑ፣ ኣዕዘኩሙላህ፣ ማይ እንድሕ ወላ ጀርደል ሙሉእ እንተፍሰስካሉ፣ ወላ ፊስቶ እንተፍሰስካሉ፣ መሊሱ እንታይ እዩ ክገብር ማለት እዩ? እንዳተወዝዐ፣ እንዳተወዝዐ ነቲ ኩሉ ቦታታት ዝያዳ እንታይ ክገብሮ እዩ? ክንጅሶ እዩ ማለት እዩ። ከምኡ ስለ ዝኾነ እንታይ ትገብር ማለት እዩ? ኣስሊ ናቱ ኣቐዲምካ ኣልዒልካ ንደገ ከተውፅኦ ኣለካ። ብድሕሪኡ እቲ ተሪፉ ደሎ እንተ ደኣ ናቱ ማይ እንድሕር ደኣ ተሪፉ ኣሎ ኮይኑ፣ ናቱ በለልታ እንድሕር ደኣ ተሪፉ ኣሎ ኮይኑ፣ እንታይ ትገብረሉ ማለት እዩ? ነዚ ማይ ተፍስሰሉ ማለት እዩ። ጠይብ፣ ከዛሊክ እንተ ደኣ ብረቢ ስብሓነሁ ወተዓላ ማይ መጺኡ እንድሕር ደኣ እንታይ ገይርዎ ማለት እዩ? ማይ መጺኡ እንድሕር ደኣ ነዚ ቦታ እዚ ኣጽርይዎ ድማኒ እንታይ ይኸውን ማለት እዩ? ኸላስ ካብቲ ነጃሳ ዝነበሮ ብኡ እንታይ ይኸውን ማለት እዩ? ብኡ ይጸሪ ማለት እዩ። ጠይብ፣ ካልእ እዚ ጠብዓን እንታይ ኢልና ማለት እዩ? እዚ እቲ ዓይነት ናይ ነጃሳ ማለት እዩ። ካልእ ዓይነት እንታይ ኣለና? እዚ ሕጂ ናይ ዓበይቲ ሰባት ሽንቲ ይኹን ወይ ቀልቀል እንድሕር ደኣ ኮይኑ፣ ካልእ ምስኡ ተተሓሒዙ ዝመጽእ እንታይ ኣለና? ናይ ንኣሽቱ ኣቖልዑት ከኒ እቲ ሽንቲ ናቶም ከመይ እዩ? ናይ ንኣሽቱ ቆልዑት ሽንቲ ወይ ድማ ቀልቀል እንተ ደኣ እዚ ቆልዓ እዚ፣ እዚ ንእሽተይ እዚ ምግቢ ደይበለዐ እንድሕር ደኣ ኮይኑ እሞ ወዲ ተባዕታይ ናቱ ሽንቲ ምግቢ ደይበለዐ እንድሕር ደኣ ኮይኑ፣ ጠዋባይ እንድሕር ደኣ ኮይኑ፣ እዚ ቆልዓ እዚ እቲ ሽንቲ ናቱ እንታይ እዩ ማለት እዩ? ነጃሳ ሙኸፈፋ ይበሃል ማለት እዩ። እንታይ ማለት እዩ ነጃሳ ሙኸፈፋ? ፎኪስ ነጃሳ እዩ እዚ። እዚ ግድን ክትሓጽቦ ኩሉ ከምቲ ክጽሞቕ ኣለዎ ድበሃል ኣይኮነን። እንታይ ደኣ ክትገብር ትኽእል ኢኻ? ማይ ከተንጠብጥበሉ ትኽእል ኢኻ። ማይ እንድሕር ደኣ ኣንጠብጢብካሉ እንታይ ክኸውን እዩ? እቲ ክዳን እቲ ክትሰግደሉ ትኽእል። ኣካልካ እውን ናብ ኣካልካ ተኾነ ሽግር የብሉን። ናብ መሬት እንተወረደ እውን ወላ ሓንቲ ሽግር የብሉን። ጠይብ፣ ካልኣይ ዓይነት እንታይ ኣለና? እንተ ደኣ እቲ ሽንቲ ዋላ ናይ ቆልዓ ኮይኑ፣ ድሕር ደኣ ጓል ኣንስተይቲ ኮይና፣ ላኪን እንታይ ክግበር ኣለዎ? ልክዕ ከም ናይ ዓቢ ክሕጸብ ኣለዎ ማለት እዩ። ጠብዓን እዚ እንታይ ኣለዎ? ሕክመት ሻርዕ ኣለዎ። ሸርዒ ከምዚ ክገብር እንከሎ፣ ሕጊ ናይ እስልምና ከምዚ ክገብር እንከሎ፣ እቲ ተክዊን ኣልኺልቃ፣ እቲ ኣፈጣጥራ ናይ ደቂ ሰባት ከመይ ከመይ ገይሩ እዩ ረቢ ስብሓንሁ ወተዓላ ድፈጥር? ወዲ ተባዕታይ እንታይ ኣለዎ? ጓል ኣንስተይቲ እንታይ ኣለዋ? ካብኣቶም እንታይ እዩ ድወፅእ? እቲ ድፈልጦም ንዕኦም ፈጣሪ ንሱ ስለ ዝፈለጠ፣ ብምንታይ ጌርና ድማ ነቲ ነጃሳ ከም ንፅርዮ ስለ ዝኣዘዘና፣ እቲ ዝኣዘዘና እንታይ ንገብር ማለት እዩ? ንዕኡ ንትግበር። ኢዘን ጓል ኣንስተይቲ ኮይና እንተ ደኣ እቲ ነጃሳ ናታ፣ ወይ ድማ ነቲ ሽንቲ ናታ ወይ ድማ ነቲ ቀልቀል ናታ፣ ዋላ ንእሽተይ ጠዋቢት እንተኾነት እንታይ ክትገብር ኣለካ? ክትሓጽቦ ኣለካ፣ ከም ናይ ዓቢ ማለት እዩ። ጠይብ፣ ካብዚ ሓሊፍና እንታይ ኣለና ማለት እዩ? ነጃሳ ናይ ምንታይ ኣለና? ነጃሳ ናይ እንስሳታት ከኒ። እንስሳታት ኩሎም ድዮም ነጃሳ ናቶም፣ እቲ ናቶም ካብኣቶም ድወፅእ ሽንቲ ይኹን ወይ ደገ ናታቶም ድወፅእ ኩሉ ድዩ ነጃሳ ናታቶም? እዚ እንታይ ኣለና? ክልተ ዓይነት ኣለና ማለት እዩ። ድብልዑ እንስሳታት ናታቶም እቲ ቀልቀል ይኹን ሽንቲ ናታቶም ነጃሳ ኣይኮነን ማለት እዩ። ከም ምንታይ? ከም ግመል፣ ጠለበጊዕ፣ ብዕራይ፣ እዚኣቶም ዝብልዑ ስለ ዝኾኑ እቲ ሽንቲ ናቶም እንታይ ኣይኮነን? ነጃሳ ኣይኮነን። ወሊዛሊከ ነቢይ ሰለላሁ ዐለይሂ ወሰለም እንታይ ይገብሩ ነይሮም? ኣብ ቦታ ናይ፣ ያኒ እዚ ዘሪባ፣ እንታይ እዮም ድብልዎ ዘሪባ፣ እዚ ጠለበጊዕ ኮፍ ድብላሉ ቦታ ኣብኡ ኮይኖም ይሰግዱ ነይሮም። መዓ ኣኑ ዘን ኣጣል እዚኣተን ጠለበጊዕ እዚኣተን እንታይ ይገብራ ነይረን ማለት እየን? ያኒ ይሸና፣ ይሓርኣ ኣብቲ ቦታ፣ ዋላ ሓንቲ ሽግር የብለንን እዚኣተን እንስሳ ስለ ዝኾና። ኣብቲ ቦታ እቲ ከምዚ ዝገብራሉ ነቢ ዓለይሂ ሰላቱ ወሰላም እንታይ ይገብሩ ነይሮም? ይሰግዱ ነይሮም። ካብዚ እንታይ ንወስድ ኢሎም ማለት እዮም ዑለማ? ካብዚ ንወስድ ኢሎም እቲ ሽንቲ እቲ ናታተን ደገ እንታይ ኣይኮነን ማለት እዩ? ነጃሳ ኣይኮነን ኢሎም ዑለማ ነጊሮምና። ከዛሊክ ነቢይ ሰለላሁ ዐለይሂ ወሰለም ግመል ድማኒ ሰባት ሓሚሞም ምስ መጽእዎም ነቢ ዓለይሂ ሰላቱ ወሰላም ዑረንይን ድበሃሉ ንዞም ሰባት እዚኣቶም እንታይ ኢሎሞም ነቢይ ሰለላሁ ዐለይሂ ወሰለም ኢሎሞም እንታይ ክትገብሩ ትኽእሉ ኢኹም? በቲ ሽንቲ ናይዛ ግመልን በቲ ጸባ ናታን ጌርኩም እንታይ ግበሩ? ብኡ ጌርኩም ተፈወሱ ኢሎሞም ነቢይ ሰለላሁ ዐለይሂ ወሰለም። ኢዘን ኢሎም ነቢ ዓለይሂ ሰላቱ ወሰላም ንደቂ ሰባት እንታይ ኣይእዝዝዎምን እዮም? ሓራም ዝኾነ ነገር እንታይ ኣይእዝዝዎምን እዮም? ያዕኒ ክፍወስሉ ኣይእዝዝዎምን እዮም። ከምኡ ስለ ዝኾነ ኢሎም ዑለማ እቲ ሽንቲ ናይዛ ግመል እዚኣ እንታይ ኣይኮነን ኢሎም ማለት እዮም? ያዕኒ ነጅስ ኣይኮነን ኢሎም ዑለማ ይዛረቡና። ስለዚ ዝብልዓ እንስሳታት እዚኣተን ናታተን ሽንቲ እንታይ ኣይኮነን ማለት እዩ? ናታተን ሽንቲ ነጅስ ኣይኮነን ማለት እዩ። ጠይብ፣ ካልእ ኣለና ምስኣቶም ተሰሪዑ ድመጽእ ድማ ንመን እዩ ማለት እዩ? ምስኦም ተሰሪዑ ድመጽእ ድማ ድሙ ማለት እዩ። ድሙ ድማ እንታይ ኣይኮነትን? ነጃሳ ኣይኮነትን። እዚኣ ድማ ንምንታይ? ናብ ደቂ ሰባት ብብዝሒ እንታይ ስለ ዝኾነት ማለት እዩ? ብብዝሒ ትጠበቕ ስለ ዝኾነት። ኢነሃ ሚነ ጠዋፊነ ዓለይኩም ወጠዋፋት ኢሎም ነቢይ ሰለላሁ ዐለይሂ ወሰለም። እንታይ ማለት እዩ? ንሳ ያዕኒ ኩሉ ሻዕ ናብ ገዛኹም፣ ኣብቲ ክዳንኩም፣ ኣብ ነብስኹም ትጠብቕ እንስሳ ስለ ዝኾነት፣ እዚ ናታ እዚኣ ድማ እንታይ ኣይኮነን ኢሎምና? ነጃስ ኣይኮነን ኢሎምና። ላኪን ብኺላፍ ናይ ምንታይ ማለት እዩ? ብኺላፍ እቶም ካልኦት ብድሕሪኣ ዘለዉ እንስሳታት ደይብልዑ እንድሕር ደኣ ኮይኖም፣ ኣራዊት ይኹኑ ወይ እውን ኣድጊ ይኹን ወይ እውን ከምዚ ከልቢ ይኹን፣ ኩሎም እዚኣቶም እቲ ናታቶም ሽንቲ፣ እቲ ናታቶም ቀልቀል እንታይ እዩ ማለት እዩ? ነጃሳ እዩ። እንተ ደኣ ናብ ክዳን ይኹን ወይ ናብ ኣካል ወይ ናብ ቡቕዓ፣ ናብቲ ቦታ ንስኻ ትሰግደሉ እንድሕር ደኣ ተተንኪፉ፣ እንታይ ክትገብር ኣለካ? ልክዕ ከምቲ ዝጠቐስናዮ ኣገባብ ጌርካ ከተጽርዮ ይግብኣካ ማለት እዩ። ከተጽርዮ ይግብኣካ ማለት እዩ። ኢዘን እንታይ ኣለና ማለት እዩ? ኩሉ እዚታት እቲ ዓይነት ነጃሳታት እዚ ፈሊጥና ማለት እዩ። ጠይብ፣ እንተ ደኣ እቲ ነጃሳ ኸኒ፣ እንተ ደኣ ናይ ውሉቕ እንድሕር ደኣ ኮይኑ ኸ? ውሉቕ እንታይ ማለት እዩ? ወይ ድማ ልዛይ ናቶም እንድሕር ደኣ ኮይኑ ኸኒ? እቲ ልዛይ ናቶም ከ ነጃሳ ይኸውን ዶ? ጠብዓን ኣብዚ እንታይ ኣለና? ዓይነት ነጃሳታት ኢሎምና ዑለማ፣ ሰለስተ ዓይነት ነጃሳ ኣለና ኢሎም። ነጃሳ ሙኸፈፋ፣ ወነጃሳ ሙተወሲጣ፣ ወነጃሳ ሙገለዛ ኢሎም ማለት እዮም። እንታይ እየን እዚኣተን? እታ ሙኸፈፋ እንታይ ኢሎም? እዚኣ ከምዚ ሽንቲ ናይ ወዲ ተባዕታይ ቆልዓ ማለት እዩ። ከምኡ እውን ምስኡ ዝኣትው እንታይ ኣለና? ኣልመዚ። መዚ እንታይ እዩ? ኣብቲ ዝሓለፈ ደርሲ ጠቒስናዮ ነይርና። እዚ ቀቅድሚ፣ ያኒ፣ ጅማዕ፣ ቀቅድሚ ጾታዊ ርክብ ምስኡ ዝወፅእ እንታይ ማለት እዩ? ፈሳሲ፣ ያኒ፣ መለግለግ ድብል ማይ፣ ንሱ እንታይ እዩ እዚ ማለት እዩ? እዚ ነጃሳ ሙኸፈፋ ይብልዎ ዑለማ። እዚ ድማ እንታይ ክትገብረሉ ኣለካ ኢሎም? ልክዕ ከምቲ ናይቲ ቆልዓ ብሽንቲ ምስ ተንከፈካ ማይ ጥራሕ ትርብርበሉ፣ ንዕኡ ድማ ማይ ትርብርበሉ። ሊኣኑ እዚ እንታይ ስለ ዝኾነ? ነጃሳ ሙኸፈፋ ስለ ዝኾነ ኢሎም ማለት እዮም። ኣልነጃሳ ኣልሙተወሲጣ ድማ ከም ምንታይ ማለት እዩ? እዚ ሽንቲ ናይ ወዲ ሰብ፣ ከምኡ እውን እንታይ ማለት እዩ? እቲ ሽንቲ ናይቶም እንስሳታት ይኹን ገለ ይኹን ማለት እዩ። ነጃሳ ሙገለዛ ድማ እንታይ ኢሎማ? ነጃሳ ሙገለዛ ናይ ሓሰማን ናይ ከልብን እንታይ ማለት እዩ? ልዛይ። ልዛይ ናይዚኣቶም እዚ ነጃሳ ሙገለዛ ኢሎም። ስለዚ ድማ ኢሎም ዑለማ ናቱ ኣገባብ ናይ ጠሃራ የኽተልፍ ዓን በቅየቲሂ ኢሎም። ካብቲ ዝሓለፈ እተፈለየ ይኸውን ኢሎምና ዑለማ። ከመይ እተፈለየ? እቲ ሽንቲ ይኹን እቲ ቀልቀል ይኹን ናይ ደቂ ሰባት ከምዚ ዝጠቐስናዮ ብማይ ጌርካ ኢኻ ተጽርዮ። እቲ ኣስሊ ናቱ እንድሕር ደኣ ቀልቀል ኮይኑ ከተልዕሎ ኣለካ፣ እንድሕር ደኣ እቲ ናቱ በለል ኮይኑ ላኪን ብማይ ጌርካ ከተጽርዮ ትኽእል ኢኻ ኢሎምና ማለት እዮም። እንተ እንድሕር ደኣ ልዛይ ናይ ምንታይ ማለት እዩ? ናይ ሓሰማ ኣክረመኩሙላህ ወይ ድማ ናይ ከልቢ እንድሕር ደኣ ኮይኑ እንታይ ክትገብር ኣለካ ኢሎም? እዚ ፍሉይ ኣጸራርያ ኣለዎ። እቲ ፍሉይነት ናቱ ከመይ እዩ? ነቢይ ሰለላሁ ዐለይሂ ወሰለም ኢሎሙና ሸውዓተ ግዜ ክሕጸብ ኣለዎ ኢሎም። ሓንቲ ካብኣተን ድማኒ ብሓመድ ኢሎም ነቢይ ሰለላሁ ዐለይሂ ወሰለም። ዓጂብ። ያኒ እንታይ ክኸውን ማለት እዩ? ሓመድ ኣምጺእካ ቅድም ንዕኡ እንታይ ትገብሮ ማለት እዩ? ያኒ ንዕኡ ቅድም ጽቡቕ ጌርካ ትደርዞ፣ ብኡ ጌርካ ንምንታይ ማለት እዩ? እቲ ኣብኡ ዘሎ ጀርምስ ይኹን ገለ ይኹን ኩሉ ምእንቲ ክጠፍእ ማለት እዩ። ብኡ ጌርካ ትደርዞ ኢሎም። ብድሕሪኡ ሽዱሽተ ግዜ ድማኒ ብማይ ጌርካ ትሓጽቦ። ሊዛሊክ ኢሎም ገሊኦም ኢሎም ቅድሚት፣ ገሊኦም ኢሎም ድሕሪት ማለት እዩ እቲ ሓመድ። ገሊኦም ኢሎም መጀመርያ ብሓመድ ትጅምር፣ ገሊኦም ኢሎም ከዓ ቅድም ትሓጽብ፣ ዳሕራይ እንታይ ትገብር? ኣወሉሃ ኢሎም፣ ያኒ ብቱራብ ኢሎም ማለት እዮም። ኢዘን እዚ ድማ እቲ እክትላፍ ናይቲ ሓዲስ ኣነቢ ዓለይሂ ሰላቱ ወሰላም ድበሉና ማለት እዩ። ኣማ ሰኡር፣ እቲ ናቱ ሰኡር ናይ ሂራ ናይ መን ማለት እዩ? ናይ ድሙ ግን እንታይ ኣይኮነን? ያኒ ነጃሳ ኣይኮነን ማለት እዩ። እንተ እዞም ጠቐስናዮም ከልብን ሓሰማን ግን እቲ ናቶም ሰኡር ወይ ናቶም ተረፍ ከምዚ ገይሩ፣ ያኒ ነጃሳ ሙገለዛ ስለ ዝኾነ ብኸምዚ ኣገባብ ጌርካ ክጸሪ ይግባእ ማለት እዩ። ሊዛሊክ ኣሕዋተይ፣ ናይ ሎማዓንቲ ደርስና ያኒ ኣገዳሲ እዩ ነይሩ፣ ምስቲ ዝሓለፈ ድሩስ እተተሓሓዘ እዩ ነይሩ። ንሱ ድማ ብዛዕባ እንታይ ተዛሪብና? ብዛዕባ ኢዛለት ነጃሳ። እዚ ነጃሳ እዚ ብምንታይ ጌርካ ከተልዕሎ ከም ዘለካ እቲ መግለጺ ናቱ ከምዚ ዝጠቐስናልኩም ኣብዚ ድሩስ ከምዚ ዝገለጽናዮ እዩ ማለት እዩ። نسأل الله سبحانه وتعالى أن يفقهنا في الدين ويعلمنا التأويل። ረቢ ስብሓነሁ ወተዓላ ኣብቲ ዝመጽእ ደርሲ ብሰላም ክራኸበና እንዳተተምነና፣ وصلى الله وسلم وبارك على عبده ورسوله محمد وعلى آله وصحبه وسلم تسليما كثيرا. والسلام عليكم ورحمة الله وبركاته. ክቡራት ኣሕዋተይ፣ ክቡራት ኣሓተይ፣ ተኸታቲሉ ድመጸኩም እዚ ቅንያት እዚ ድሩስ ብዛዕባ ፊቕሂ ክኸውን እዩ። ፊቕሂ እንታይ ማለት እዩ? እሱኸ እንታይ በልጸ? ዑለማ ክጅምሩ እንከለዉ ኩሎም ፉቃሃእ እቲ ኪታብ ናቶም እንተ ደኣ ግንጽል ኣቢልካ መጀመርያ ኣብ ኪታብ ናይ ፊቕሂ እንታይ ኢኻ ትረክብ? ኪታብ ጠሃራ፣ ወርቂ ወይ ካብ ብሩር እተሰርሐ ኣዋኒ ክህልወና ብጣዕሚ እዚ እንታይ እዩ ማለት እዩ? ሓደ ሰብ እንድሕር ደኣ ሕማም ኣለዎ ኮይኑ እሞ እቲ ሕማም እቲ ጉድኣት ከምጽኣለይ ይኽእል እዩ ነብሰይ ተተሓጺበ ወይ ውድእ ተገይረ እንድሕር ደኣ ድብል ኮይኑ ኣይግደድን እዩ ነብሱ ክሕጸብ። እንታይ ደኣ ካብቲ ፍጥረት ናታ ኣላህ ጀለ ወዓላ ወርሓዊ ጽግያት ገይሩላ። እዚ ጽግያት እዚ ደም ድወጻ ንዕኡ ድማ ደንብታት ገይሩሉ ረቡና ስብሓን። ዝሓለፈ ድሩስ ዝወሰድናዮ ብምሉኡ ብዛዕባ ኪታብ ኣጠሃራ ነይሩ። ሎማዓንቲ ካብ ኪታብ ኣጠሃራ ወዲእና ናብ ኪታብ ኣሰላ ክንኣትው ኢና።